ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም መበል 34 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ሄርሞን እያ ሽማ። ክትምስክን መዓት እያ። ተትርያ ከብዳ እያ ትበልዓኒ ነይራ። ወላሂ ዓቕሚ በየን ይመጽእ እምበር ኣይምገደፍክዎምን እየ። እሞ ኩልኹም ኣወዳት እንዳረኣኹማ ተስቅጡ ነይርኩም? እዚኣስ ዘይበጽሐትካ ኮይና እምበር ዝደፍር ሰብ የለን። መዓርግ፣ ሓደ ሰብ እንዳባሳጨወካ ትም ኢኻ ትብል። ንሕድሕድና ድማ ሰብኡት ንካወን። ኣቦይ ተወልደ ኣብ ኬንያ ዝነበረ ህይወቶም ቴድሮስ ቀጸልሉ። ቴዲ ወደይ፣ እቲ ዘስርሓኒ ዝነበረ ሰብኣይ ጥዑይ ኤርትራዊ እዩ። ሽዑ ኸኣ ኣብ ስደት ሰብ ንሕድሕዱ ይተሃዳደን እዩ ነይሩ። ኤርትራዊ ኣሎ ተኢሎምኻ ናይ 4-5 ሰዓት ተጓዒዝካ ኢኻ መርዕኡ ትውዕል ዝነበርካ። ከምዚ ሎሚ ሰብ ኣይተናጻጸለን ነይሩ። ኣብዚ ቦታ ሰብ ሕሱር እዩ። ስለዚ ካብ ሎሚ ክልቴና ኣይንፈላለን ኢና። ኩሉ ግዜ ክንጥንቀቕ ኢና። እተን ገንዘብ ግን ኣበይ ቦታ ከም ዘለዋ ፈሊጠየን ኣለኹ። መቐመጢ ኣጽኒዐ ብኸመይ የውጽኦ ጥራይ ከፊኡኒ ዘሎ። ሄርሞን ሓፍተይ፣ ኣነ እኮ ዘድሕፍረኒ እየ ስኢነ እምበር ብዙሕ ሜላታት ምሳይ ኣለኒ። ሄሪተይ ተረዲእክኒ ዶ? ንስኺ ንነብስኺ ከየሕሰምኪ ካብዚ መጻብቦ ክንወጸሉ ንኽእል ብዙሕ ሜላ ኣለኒ። ጥራይ ተረድእኒ። እንታይ ደኣ ዓጺኻኒ? ኣነ እኮ ክላለየካ ኢለ እየ ደዊለልካ። ብጌጋ ክትርድኣኒ የብልካን። ሽመይ ርኢኻዮ ኣለኻ ዶ? ዊንታ እየ ዝበሃል። እወ ርእየዮ። ኣነ ኸኣ ማዕረግ እየ ሽመይ። ኣበይ ኣለኻ? ማለት ኣበይ ትቕመጥ ማዕረግ? ኣነ ደኣ ኣብ ሱዳን እየ ዝቕመጥ። ብሓቂ? ዋው፣ ብጣዕሚ ጽቡቕ። በል ንሱዳን ክመጽእ ሓሲበ ኣለኹ እንዶ፣ እንታይ ክማልኣልካ? ክገርመካ ኮኾበይ፣ ኣነ ብዙሓት ኣወዳት እንድየ ዝፈልጥ። ወዲ ምልኩዕ ክኸውን ኣለዎ። ዋላ ጠባዩ መንካዕ ይኹን። ብሓቂ እየ። ስምዕኒ፣ ዓይንኺ እንታይ ድራራ ኣንቲ ኮኾበይ? እውይ ድምጹ ኸ ደስ ክብለካ፣ ንእሽተይ ግን ዝመስል። ብዕድመስ ኣይንራኸብን ኢና ንኸውን። እውይ ዊንተይ፣ በጃኺ እባ ስእሉ ርእይኒ። ኣብዚ ኢና በጺሕና ነይርና። ዝቕጽል መበል 34 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኮኾብ ሞባይል ኣልዒላ ኣብ ኢዳ ሓዘታ። እቲ ዝበሃል ዝነበረ ወዲ ክትሪኦ ዓይና ኣብ ስክሪን ለኣኸተን። ስክሪን ናይታ ሞባይል ግን ጸልማት ኮይኑ ተራእይዋ። ሞባይል ክትውልዕ ብጎኒ ዝነበረት መወልዒት ደጋጊማ ጠዊቓታ። ሞባይል ግን ኣይበርሀትላን። ኣብ ኢዳ ከላ ድምጺ ገበረት። እቲ ድምጺ ሞባይል ክትዕጾ ከላ ተስምዖ ናይ ቫይብሬት ድምጺ እዩ። ዊንተይ፣ እንታይ ደኣ ሞባይልኪ ምኽፋት ኣብያትኒ? እዋእ፣ እንታይ ኮይና ደኣ? ሃቢ እስከ። ዊንታ ሞባይላ ተቐቢላ ባዕላ ፈተነታ። እውይ ኮኾበይ፣ ዕድል ኣይገበርክን። ሞባይለይ ቻርጅ እያ ወዲኣ። እንታይ ከም ዝኾነት ጓለይ ባትሪ ወዲኣ ኣላ። ትማሊ ምሸት ይጥቀመላ ምስ ነበርኩ ገዲፈያ ደቂሰ። ንግሆ ኸኣ ስለ ዝወጻኹ ኣይመላእኽዋን። ብዝኾነ ደሓን ዳሕራይ ትርእዮ፣ ደስ ዝብል ወዲ እዩ። ማስቲካ ርክበኪ ኮኾበይ? ዊንታ ብምሒር ወዓይኣ እቲ ማስቲካ እውን ኣብ ኣፋ ናብ ተብሎ ይጠፊእዋ። ካብ ቦርሳ ኣውጺኣ ንኮኾብ ማስቲካ ቀበለታ። ኣንቲ ዊንተይ፣ ሓደ ነገር እንድየ ክተማኽርኒ ደልየ። እዚ ቀሊል? ሕራይ ንገርኒ፣ እንታይ ከማኽረኪ? ኡፍ፣ በጃኺ፣ ዓቕለይ እንድዩ ጸቢብኒ። ሲለ ይጭነቕ፣ ቅሳነት ይስእን። እይ፣ ስለምንታይ? እንታይ ኣሎ ድዩ ሓድሽ ነገር? ዊንታ ኮኾብ እንታይ ከም ትብላ ግምት ጥራይ እዩ ነይርዋ። ምስ ጆሲ ዝነበራ ርክብ ኣጸቢቓ ትፈልጥ እያ። ንጆሲ ድማ ፋራ እዩ ስለ ትብሎ፣ ምናልባት ንኮኾብ ኣሰልችዋ ክኸውን ይኽእል ዝብል ሃሳስን ደፋርን ግምት ነይርዋ። ተቐዳዲማ ንኮኾብ ከምዚ ኢላ ግምት ክትህብ ኣይደለየትን። ዓቕሊ ገይራ ኮኾብ ዝኾነቶ ክትነግራ ተጸበየት። ዊንተይ፣ ስለ ዝኣምነኪ እየ ዝነግረኪ ዘለኹ። ብዘይካኺ ድማ ዘማኽሮ የብለይን። ኣብ ህይወተይ ሓደ ዘማኽረኒ ሰብ ነይሩ። ንሱ ድማ ከሲረ እየ። በጃኺ፣ ዝብለኪ ንዝኾነ ሰብ ክትነግርለይ ኣይደልን እየ። ኣነን ንስኽን ጥራይ ክንፈልጦ ኣለና። ምኽንያቱ ዓብዪ ምስጢር እዩ። ኩሉ ሰብ ከምዚ ምዃነይ ተፈሊጡ ሰብ ክፍንፍነኒ እዩ። ዋእ፣ ኮኾበይ ኣጆኺ ንገርኒ። ባዕለይ እየ ዝሕዞ። ጠቐምቲ ምኽርታት ከኣ ክህበኪ እየ። ዋእ፣ ቀላል ጓል ዲኺ ጌርክኒ? ዊንታ ኣብ ኣፋ ዝነበረ ማስቲካ ብስና ናብትን ናብትን ክተብሎ ጸኒሓ ብኢዳ እውን ተሳህለቶ። ንደገ መጢጣ እንዳውፀት ኮኸብ ትብሎ ቃላት ክትሰምዕ ሙሉእ ኣቓልቦ ሃበታ። ኮኸብ ዓቕለይ ጸቢብኒ ጥራይ ኣይኮነትን ኢላታ። ኣብታ ሰዓትን ኣብታ ቦታን እውን ዓቕላ ከም ዝጸበባ ኣብ ገጻ ይረአ ነይሩ። ዊንተይ፣ ኣነ ንነብሰይ እንታይ ዓይነት ሰብ ምዃነይ ክፈልጥ ኣይከኣልኩን። በቃ ዘዋሪ ይመስለኒ። ንመን ከም ዘፍቅር ኣይፈልጥን እየ። ዝረኣኽዎ ሰብ እየ ዘፍቅሮ። እንታይ ክኸውን መወዳእተይ እንድዒ። ኣምላኽ ጥራይ የጸብቐለይ። እምበር ኣነ ቅንዕቲ፣ ሓላል፣ ፈቃር ክኸውን እየ ዝደሊ ነይረ። ግን ጠላም ጨካን ኮይነ። ኣብ ህይወተይ ብዙሕ ጌጋ ፈጺመ ኣለኹ። ሰባት ከሲረ፣ ዊንቴ፣ ብዙሓት ሰባት፣ ሓደ እውን ብሉጽ ሰብ ከሲረ። ኣይተረድኣንን። እስኪ ጽቡቕ ጌርኪ ንገርኒ ኮኸበይ። ኣጆኺ ትንብዒ። ዊንታ ማስቲካ እንዳውፀት እንዳመጠጠት ተዛንያ ክትሓይኽ ጸኒሓ፣ ኮኸብ ካብ ዓይና ንብዓት ክተውፅእ ምስ ረኣየታ ግን ካብ ልባ ደንጊጻ ኩሉ ነገር ኣቋሪጻ ምሉእ ኣቓልቦ ሂባ ክትሰምዕ ተሃንጠየት። ኩሉ ይኽኣለኪ ከም ገለ እዩ። ማራ ኸጽላእኪ ማለት እዩ። ኣኹያኒ፣ ብዛዕባ ናይ ወላዲተይ ነጊረኪ ነይረ። ቀቅድሚ ናብዚ ምምፀይ ኣብ 11 ክፍሊ ከለኹ ግን ምስ ፍቕሪ ተላለየ። ቅድሚ ውዒት እየ ነይረ። ዋዕየ ተጓዳኢ ኣይኮነን። ኣለክምሽ ግን ስሕቕ ኢልና ንገብሮ ዝነበርና ዋዒ እዩ። ኣብ ቤት ትምህርትና ሓደ ማዕረግ ዝበሃል ወዲ ነይሩ። እቲ ወዲ ኣዝዩ ደስ ዝብል፣ ደስ ዝብለኒ ግን ድሕሪ ክንደይ እዩ። ሄርሞን፣ መብሬት፣ ያኔት ዝበሃላ ኣዝየን ውዑያት መሓዙት ነይረናኒ። ምስአን ኮይና ንላገጸሉ፣ ንሕርቆ፣ በቃ ንብድሎ ምሽ ኣለኪ። ዓቃል እዩ። ኣብ ነብሱ ልዕሊ ዓቐን እዩ ዝተኣማመን። ብዛዕባ ሰብ ክሓስብ ግዜ የብሉን። ናይ ውሽጡ ምትእምማን ድማ ኣብ ደጊኡ ግዱስ ከም ዘይከውን ገይርዎ። ሃፍታም ምዃኑ ድሓር ኢና ፈሊጥና። ድኻ እዩ ዝመስለና፣ ምኽንያቱ ኩሉ ዝገብሮ ዝነበረ ክዳውንቲ ይኹን ጫማ ፋሽኑ ዝወደቐ እዩ። ኣከዳድና ኣይፈልጥን እዩ። ዊንቴ፣ 2 ዓመት ተላጊጽናሉ። ኣብ 11 ክፍሊ ምስ በጻሕና ግን ወዲ ክላስና ኮይኑ። ዝገደደ ክጸርፍኦ ዝጀመራ መሓዙተይን። ኣነ ጠባየይ ቀይረ፣ ካብአን እውን ርሒቐ። ማዕረ ኩሉ ነገሩ ደስ ክብለኒ ጀሚሩ። እንዳተጻረፍክዮ፣ እንዳተላገጽክሉ፣ ክብር ከይገበረ ዝሓልፍ። ክረኽበካ ከሎ ድማ ሰላም ይብለካ። ፍቕሪ እንዳመንጠርክያስ ፍቕሪ ይህበካ ማለት እዩ እንዴ? ማዕረ ከምኡ እዩ ነይሩ። ክላለዮ ደልየ። እታ መዓልቲ ክዝክራ ኣይደልን እየ። ማለት ዋላ ተዘከርክዋ እውን ጸገም የብሉን። ክልተ ነገር እየ ከሲበ። ኣብ ሓደ ቦታ ኮፍ ኢሉ ነይሩስ ክላለዮ ኢለ ከይደ። ማራ እየ ፈሪሐዮ በቃ። በቲ ሓደ ድማ እንኳዕ ተላለኽዎ። ማዕርግ ምስ ተላለኽዎ ከምቲ ዝሓስቦ ዝነበርኩ ሰብ ኣይጸንሓንን። ትርር ኢሉ እዩ። በጥራም ክትብሎ ኣይትደፍርን ኢኻ። ግን ኣዝዩ ንኽብሩ ዝሕሉ፣ ገድሉን ኣተሓሳስብኡ ምዕባል እዩ። ግዚኡ ኣብ ምፍላጥ ጥራይ ዘሕልፎ። ውሑድ እዩ ዝዛረብ። ዝዛረቦ ዘረባ ግን ኣብ መሬት ኣይወድቕን እዩ። ንዓይ ከማን ንነብሰይ ክፈልጥ ብዙሕ ነገር ሓጊዝኒ። ኩሉ ዝበደልክዎ ክሓድገለይ ይቕሬታ ሓቲተዮ። ይቕረ ይኹንኪ ይበለንን። ጌጋ ከም ዝነበረኒ ከማን ኣይገለጸለይን። ምስ ነብሰይ ዝተዓረቕኩ ክሕጎስ ከም ዘለኒ ኣረዲእኒ። እቲ ንገብሮ ዝነበርና ንማዕረግ ዘይኮነስ ነብስና ምዃኑ እውን ነጊርኒ። ካብታ ግዜ ብዙሕ ክንራኸብ ጀሚርና። ኣብ ውሽጠይ ዝሰፈረ ፍሉይ ስምዒት ዝገበረትለይ መዓልቲ ግን ሃንደበት እያ ነይራ። ካብ ቤት ትምህርቲ ተሰጒግና ኣብታ ኮፍ ዝብለላ ቦታ በይኑ ምስ ረኣኽዎ ናብታ ገረብ ከይደ ምስኡ ኮፍ ኢለ። ሓንቲ ደርፊ ክሰምዕ ጸኒሑኒ። ምስኡ ኸዓ ሓንቲ ዛንታ ኣዕሊልኒ። ነቢዐ፣ ማራ ነቢዐ። ከምዚ ፍቑራት ሃኒጹ ኣንቢዕኒ። በቃ ንፈለማ ግዜ ብቋንቋይ ቋንቋ ፍቕሪ ገይሩ ዘንብዓኒ ወዲ ማዕረግ እዩ። ውሽጠይ ሙሉእ ብሙሉእ ተቖጻጺርዎ። ሽዑን ንሽዑን ገለ ነገር ስምዒት ሸይጥለይ። ኣብዚ ግዜ ሓደ ነይሩ ብቴሌፎን ዝረኽበኒ፣ ሃርሞኒ እዩ ዝበሃል። ማዕረግ ግን ሙሉእ ብሙሉእ ንውሽጠይ ስለ ዝወሰዶ፣ እሱ ንበዓል ተቖጻጺሩኒ ከሎ ንዑ ረሲዐ ናብ ማዕረግ ኣሻርየ። እመንኒ፣ ከመይ ከመይ እዩ ዝፍጸም ኣይርድኣንን እዩ። ማዕረግን ሃርሞንን ክፈልዮም ኣይከኣልኩን። ዋላ ምስ ማዕረግ ተረሓሒቕና ምስ ሃርሞኒ ፍቕሪ ምስ ጀመርኩ ከምዚ ምልእቲ ነይረ። ማለት፣ ምስ ሃርሞኒ ክዕልል ከለኹ ምስ ማዕረግ ዘዕልል ዘለኹ ኮይኑ ዝስምዓኒ። ክትፈልዮም ኣይትኽእልን ኢኺ። ዕላሎም ናይ ክልቲኦም ምስጠኒ። ከም ገለ በቃ ጽንጽዋይ ነገሩ ሕውስውስ ዝበለ። ወይኔ። ኮኾብ ንብዓታ ወሲኹ ካብቲ ኣብ ጣውላ ዝነበረ ሶፍት ኣልዒላ የዒንታ ኣጽረየቶ። ዊንታ ምስኣ ነቢዓ። ኮኾብ ኣደንጊጻታ። ክንዲ ኮኾብ ከላ ልክዕ ከም ናይ ኮኾብ ጸገም ኣጋጢምዋ ነይሩ እዩ። እቲ ጸገም ኣብ ኮኾብ ክድገም ስለ ዘይደለየት ከኣ ብልባ ክትሕግዛ ተበጊሳ። ኮኾበይ፣ ኣጆኺ ትንብዒ ሓራይ። ቀጽልለይ፣ እንታይ ኮንኪ? ምስ ማዕርግ እንታይ ኮንኩም ተፈላለኹም? ሕጂ ኸ ማዕርግ ኣበይ ኣሎ? በጃኺ ቀጽልለይ። ብዛዕባ ማዕርግ ዝፈልጦ የብለይን ዊንተይ፣ ግን ሳዋ እዩ ከይዱ። 11 ክፍሊ ስለ ዝነበረ ምስ ሄርሞን ከይዶም ይኾኑ። ሄርሞን ዕድለኛ እያ። ኣብ ሕቑፊ ማዕርግ ማሚቓ ክትነብር ተዓዲላ እያ። ባዕለይ ኣሕሊፈ ሂበዮ። ባዕለይ እየ ተሳዒረ። ናተይ ግን እዚ ጥራይ ኣይኮነን። እንደገና ንሃርሞን እውን ከሲረ እየ። እሞ መን እያ ሄርሞን ከ? እንታይ ክትብልኒ ደለኺ? ኮኾብ ኣነጽርለይ። ሄርሞን ደኣ እሞ ፍቕሪ ዘይብላ ክንሱ ነቲ ፈቃር ልበይ ክትስዕር ህልኽ ዘለዓለት መልክዐኛ ጓል እያ። ማዕረግ ከኣ ብኸምኡ ኢና ተባኢስና። ንዓ ብመልክዓ እዩ ፈትይዋ። ዋላ ሓንቲ ድፍቶ ጠባይ ኣይነበራን። ኣኻ፣ ደሕና ኣጆኺ። ዊንታ ገለ ነገር ተረዲእዋ፣ ርእሳ ነቕኒቓ ስቕ በለት። ኮኾብ ዕላላ ኣይቀጸለትን። ኣብቲ ቦታ ዝነበሩ ሰባት ኣቓልቦኦም ስለ ዝተሳሕቡ ክልቲኤን ወጺኤን ንገዛ እንዳ ኮኾብ ከዳ። ዲስኮ ክትወስዳ ሓሲባ ዝነበረት ስምዒታ ርእያ ኣቋሪጻቶ እያ። ምሸት ብቴሌፎን ተደዋዊለን እቲ ዕላል ክቕጽሎ ምዃነን ተሰማሚዐን ተፈላለያ። ኣቦይ ተወልደ ካብ ዝነበርዎ ተሲኦም ገዛ እንዳ ቴድሮስ ከይዶም ተሓጻጺቦም ደቂሶም ውዒሎም ክዳውንቶም ቀይሮም ኣብ ሳሎን ኮፍ ኢሎም ቴድሮስ ክትስእ ተጸበይዎ። ካብ ዝነበርዎ ቁሩብ ሒሽዎም ተረጋጊኦም እዮም። ብዛዕባ ነብሶም ክሓስቡ እውን ጀሚሮም። እተን ዘለውኦም ውሑዳት ዕድመ ከምቲ ዝጀመርዎ ካብ ኣምላኽ ከይረሓቑ ብሰላም ንዓለም ክፋነውዋ ወሲኖም። ድቃስ ቀትሪ ወሲድዎም ከሎ ውሑድ ሕልምታት ሓሊሞም። ከምዚ ኣምላኽ ዝተዛረቦም ኮይኑ እዩ ተሰሚዕዎም። ሞይታ ኢሎም ዝሓስብዋ ዝነበሩ በዓልቲ ቤቶም ብህይወት ከም ዘላ ኣረጋጊጾም። ዝነገሮም የብሎምን፣ ውሽጦም ግን ከምኡ እዩ ዝብሎም ነይሩ። ዝኾነት ትኹን ኣይድንግጸላን እየ፣ ጨካን ፍጥረት ኢሎም ይኸስዋ። መሊሶም ድማ ኣምላኽ ዘይፈትዎ ይገብሩ ከም ዘለዉ ዘኪሮም ንምንታይ ሕማቕ ዝምነየላ ይብሉ። ኣይረገምዋን። ቃል ኣምላኽ ዝረገምካዮ ንዓኻ እዩ ዝምለሰካ ከም ዝብል እዮም ዝፈልጡ። ቴድሮስ ተሲኡ ምስ መጾም ምርኩሱ ኣጸጊዑ ኣብ ጎኖም ኮፍ ኢሉ ዕላል ጀመረሎም። ኣቦይ ተወልደ፣ ዝጀመርናዮ ዕላል ኣቋሪጽናዮ ኢና። ከመይ ቀጺልኩም? ኣስመራ ምስ መጻኹም ከመይ ነይሩ ህይወት? ክንውድኦ ኢና ኣጆኻ ዝወደይ። ንስኻ ኢኻ እኮ ኮሊፍካኒ። እወ፣ ኣነስ ቁሩብ ተተረጋጋእኹም ኢለ ናብዚ ሒዘኩም መጽየ። ኣስመራ መጽየ ምስ ትርሓስ ሃንደበት እየ ተላልየ። ምስክነይቲ ትርሓስ ሕማቕ ህይወት እዩ ነይርዋ። ግዲ እቲ ረሳሕ ህይወታ ክትገድፎ ኣይትኽእልን ኮይና ግን ብድሕረይ ከም ዝቐጸለቶ እየ ዝሰምዕ ነይረ። ከም ዝትርእዮ ከኣ ሓቂ ኮይኑ ጸኒሑ። ኣነ ግን ካብ ህይወታ ርሒቓ ብሉጽ ህይወት ትመርሕ ኣላ ዝብል ርድኢት እዩ ነይሩኒ። ቴድሮስ ካብ ዕላል ኣቦይ ተወልደ ብዙሕ ነገር እዩ ዘኪሩ። ብዛዕባ ትርሓስ ብዙሕ እዩ ዝፈልጥ። ንሱ ብትርሓስ ኣይኮነን ዝፈልጣ። ሲጡ ድብል ሳጓ እዩ ነይርዋ። ኣብ እንዳ ሰብ ተጸጊዓ ትሰርሕ ከም ዝነበረት፣ ንሶም ከም ዝሰገግዋ፣ ኣብ ድኳን እንዳ ሰብ እንዳሰርሐት ከላ ገንዘብ እንዳሰረቐት ንበዓል ቢቢ ተስትዮም ከም ዝነበረት፣ ቢቢ ብክቱር ስድነቱ ሾርሚጣ ገንዘብ ክተምጽኣሉ ይልእኻ ከም ዝነበረ ቅጅል በሎ። ነቦይ ተወልደ ጽቡቕ ገይሩ እዩ ዘኪርዎም። ካብ ኣሜሪካ ዝመጸ ሰብ ክትሽርጥ ኢላ ገፊሕ መርዓ ከም ዝገበረት፣ ብዙሕ ገንዘብ እውን ተጥፍእ ከም ዝነበረት ቴድሮስ ጥራይ ዘይኮነስ ኩሎም ንቢቢ ዝፈልጥዎ ሰባት ይፈልጥዎ እዮም። ጓዕጨ እውን ቀንዲ መቕረቢኡ ገንዘብ ደልዩ። ደሓር ግን ትርሓስ ተፈታዊት ሰብ ስለ ዝኾነት ፍቕሪ ሒዝዎ ምስ ዓርኩ እውን ኣብ ምቅታል በጺሑ። እዚ ጸሊም ዛንታ ኩሉ ምስ ኣዕለሎም ኣቦይ ተወልደ ሰንቢዶም። ፈሪሐኩም እየ እምበር እዚ ዛንታ ኩሉ ዘኪረዮ ኣለኹ። ዝግበር የለን። ትርሓስ ብልክዕ ሕማቕ ሰብ እያ ነይራ። ሓደ ነገር ግን ኣሎ ርግጸኛ ኣይኮንኩን። ኣብ እንዳ ሰብ እንዳሰርሐት ጥንሲ ነይርዋ እዩ። እዚ ምሳኹም ዝተባእሰት ይመስለኒ። እዋእ፣ ምሳይ ዶ ተባኢሳ ነይራ? ብልክዕ ተኾራሪና ነይርና። ኣነ እኮ ሽዑ ምስ ተቋየቕኩዋን ምስ ተጻረፍኩዋን ስለ ዝጠፍአት ብሰንከይ እያ ጠፊኣ ዝብል ስቓይ እዩ ዘለኒ። ዘኽታም ብምዃና ኸኣ ካብ ልበይ እያ ተደንግጸኒ ነይራ። ኣይመስለንን። ንሕና ካብ ገዛ ከም ዝተሰጎጎት ኢና ንፈልጥ። ኣብ እንዳ ሰብ ቆልዓ ገዲፋ ከም ዝጠፍአት እውን ትሕመ ነይራ። እዚ ታሪኽ ሕልኽላኽ እዩ ኣቦይ ተወልደ። ውላድ ኣለዋ ማለት ድዩ? ርግጸኛ ኣይኮንኩን። ጥንሲ ኣብ ክትሰደሉ ዘይትኽእል ኩነታት በጺሑ ከም ዝነበረ ግን ጽቡቕ ገይረ ይዝክሮ እየ። ምሳኹም ግን ከም ዝተባእሰት ኢና ንፈልጥ ነይርና። ኣቦይ ተወልደ ድንግርግር ኢልዎም። እቲ ጥንሲ ምናልባት ናተይ ዶ ይኸውን በሉ። እቲ ቆልዓ ተተወሊዱ ብህይወት እንተ ደኣ ሃልዩ ኣበይ ኮን ይህሉ ኸኣ ካልእ ሕቶ መጺዎም። እቲ ቆልዓ ዋላ ይሃሉ ደኣ እምበር ድሕሪኦም ትዘውር እንተ ደኣ ነይራ ናቶም ክኸውን ከም ዘይክእል እውን ተኣማመኑ። ኣንታ ቴድሮስ ወደይ፣ እንታይ ኢኻ ትብለኒ ዘለኻ? እዋይ ዝኣመንካዮ ክጠልመካ ክሓስም። ኣንታ እንታይ ኢኻ ትብለኒ ዘለኻ? ደሓን፣ እንኳዕ እሞ ኣዕለልና። ኣነ ኩሉ ከጻሪ እየ። ካብዚ ሕብረተሰብ ርሒቐ ስለ ዝጸናሕኩ ዝኾነ ኣፍልጦ የብለይን። ነብሶም ጸሊኦም ተሲኦም ንሽቓቕ ከይዶም። ገጾም ተሓጺቦም እንዳተመልሱ ርእሶም ክዘሮም ጀሚሩ። ካብ ዝኸድዋ ሽቓቕ ክምለሱ ኣይከኣሉን። ውጽእ ክብሉ ናብ መሬት ሰንከልከል ኢሎም ወደቑ። ቴድሮስ ድምጺ ሰሚዑ መንደቕ መንደቕ እንዳተደገፈ፣ "ኣቦይ ተወልደ! ኣቦይ ተወልደ!" እንዳበለ ናብ ሽቓቕ ገጹ ተጓየየ። ኣቦይ ተወልደ ግን ድምጺ ኣይገበሩሉን። ኣብ መሬት ከም ዘለዉ ተረዲኡ ብብርኩ ናብ መሬት ወሪዱ በታ ጸጸኒሓ ሃሳስ ተሪኦ ጩራ ናይ ዓይኑ ተሓጊዙ ክረኽቦም ኣብ መሬት ኢዱ ሃሰው ኣበለ። ማዕረግ ንትርሓስ ሙሉእ መዓልቲ እዩ በይና ክትከውን ክጽበያ ውዒሉ። ናይ ሰንበት ቡን ተሰትያ ኣጋ ምሸት ምስ ኮነ ቢብን ፍናንን ኣብ ዓራት ብጥ ኢሎም ምስ ደቀሱ ትርሓስ ድማ በይና ኣብ ገዛ ሸበድበድ ትብል። ኣብ መደቀሲኡ ኮይኑ ይርእያ ነይሩ። ስርሓ ወዲኣ ኮፍ ኢላ ቴሌቪዥን ወሊዓ ተረጋጊኣ ምስ ረኣያ ካብ ዓራቱ ተሲኡ ናብ ሳሎን ከይዱ ኣብ ጎና ኮፍ በለ። ትርሓስ ገጻ ኣብሪሃ ተቐቢላቶ። ካብ ዝመጽዋ ጽምዋ ሃዲምዋ። ንሶም ከም ደቃ፣ ቢቢ ድማ ከም ሰብኣያ ተረጋጊኣ ክትነብር ጀሚራ እያ። ማዕርግ ምስኣ ፊልም ክርኢ ዝመጸ ይመሲልዋ። ትርሓሰይ ዘረባ ጀመረ። ምስ ጸውዓ ሪሞት ጌራ ቴሌቪዥን ኣትሒታ ሙሉእ ኣቓልባ ንማዕርግ ሃበቶ። ንፈለማ ግዜ ማዕርግ በይኑ ኮይኑ ተዛሪብዋ። ስቕ ምስ በለ ይኸብዳ እዩ ነይሩ። ሓደ ነገር እንደ ክሓተኪ ደልየ ትርሓሰይ። ኣነ ዋላ ሓንቲ ኣፍልጦ ኣይነበረንን። እዞም ናብ ገዛና ዝመጹ ኣጋይሽ ክዕልሉ ከለዉ ግን ይገርመኒ። እዞም ሰንሰርቲ ዓቕሊ እዮም ኣጽቢቦምሉ ዘለዉ። ከመይ ከመይ ድዮም? ናቶም ገዲፍካ ተዛረብ ማዕርግ ወደይ። እዚኦም ኣረሜናት እዮም። ኩሎም ኣይኮኑን ግን ሓደ ጥዑይ ክትረክብ ከቢድ እዩ። ኣነ ዝፈልጦም ብቕንዕና ዝሰርሑ ኣለዉ። ዳርጋ ኩሎም ግን ናይ ገንዘብ ሕማም እምበር ናይ እግዚኣብሔር ፍርሒ የብሎምን ማዕርግ ወደይ። እዋ፣ ግን ኣበይ እዮም ዝቕመጡ? ኣበይ ኮይኖም እዮም ዝኹሉ ነዚ ሰብ ዝብድልዎ? ፍቐዱ፣ ኣብዚ ካርቱም ከማን ብዙሓት ኣለዉ። ብፍላይ ሓደ ሓደ ኣለዉ፣ ክንደይ ግዜ ኣትሒዝናዮም ኢና። ገንዘብ ስለ ዘለዎም ግን ከፊሎም ይወጹ። ኣብ ኣፍሪቃ ገንዘብ እንተለካ ናይ ሕጊ ኣሎ ኢልካ ኢኻ። ሓራይ፣ ደሓን፣ ሕጂ ንኣብነት እስከ ትርሓሰይ። ሓደ ክረክብ እንድሕር ደልየስ ከመይ ገይረ ክረኽቦም ይኽእል? ኣይ፣ እንታይ ኢልካዮም? እንታይ ክትረኽበሎም? ከቢድ እዩ ነዚኦም ክትረክብ በጃኻ ኢለካ። ከምዚ ምስኦም ትሰርሕ መሲልካ ኸ ነቲኦም እሱራት ክተውጽኦም ትኽእል ዶ? እቲ ውሽጡ ዝሓስቦ እዩ ተዛሪብዋ። ትርሓስ ብገርህ ልባ ኩሉ ትዝርዝረሉ ነይራ። ንሱ ግን ሓበሬታ እዩ ዝእክብ። እታ ዘምጽኣ ሓሳብ ክትከውን ከም ትኽእል ትርሓስ ኣራጒዳትሉ። ማዕረ ክንድዚ መስዋእቲ ክገብር ዝኽእል ሰብ ግን ኣይርከብን ኢላ ካልእ ርእይቶ ሂባቶ። ንነብሱ ድልውቲ ገይርዋ። ሓደ ካብቶም ሰንሰርቲ መሪጹ ምስኦም ክሰርሕ ከም ዝደለየ ኣምሲሉ ኣትዩ ብዙሕ ለውጥታት ከምጽእ ሓሲቡ። ንትርሓስ ድማ ከም ሓሳብ ኣቕሪብላ። ትርሓስ ክገብር ይኽእል ኢላ ስለ ዘይሓሰበት ከም ተራ ዕላል እያ ትምልሰሉ ነይራ። ኣይከኣልን እዩ ዝብል ዝነበረ ኣብ ርእሱ ዝርብሾ ሓሳብ ተኣልዩሉ። ከም ዝከኣል ኣሚኑ ንምጅማር ጥራይ ብድፍረት ክውስን ደለየ። ጉዳይ ፍናን መዕለቢ ከይገበረሉ ከላግስ ግን ኣይደለየን። ንቢቢ በይኑ ኮፍ ኢሉ ብዛዕባ ወላዲኡ ክሓትት ክንደይ ሓሲቡ። ብዛዕባ ወላዲኡ ግን ብዙሕ ከበር ኣይነበሮን። ዝኾነ ናይ ስድራ ፍቕሪ የብሉን። በቲ ዘንበቦ ታሪኽ ንወላዲቱ ኣብ ርእሲ ሓዳራ ኣትዩ ወሊድላ። ወላዲቱ ድማ ኣብ ርእሲ ሓዳራ እያ ንዑ ወሊዳቶ። ነዚኦም ክደልዮም ኣይኮነን፣ ስድራይ ክብሎም እውን ከሕፍሮ ጀሚሩ እዩ። ኣብ ርእሱ ዝነበረ ሓሳብ ፍናንን እተን ዝብደላ ዝነበራ ደቂ ኣንስትዮን እዩ ቀዳምነት ሂብዎም። ዊንታ ምሸት ገዛኣ እትው ኢላ ቅድሚ ኮኾብ ምድዋላ ንማዕርግ ደዊላ ረኺባቶ። ማዕርግ ምስ ደወለትሉ ቀልጢፉ እዩ ተቐቢልዋ። ብሜሴንጀር ስለ ዝተደዋወሉ ኣብ ሜሴንጀር ዝነበረት ስእሉ ምእላያ ደስ ኢልዋ። ደስ ኢልዋ ጥራይ ዘይኮነ ዝበለቶ እውን ዝሰምዓ እዩ መሲልዋ። ንረብሓኣ ክትብል እያ እታ ስእሊ እለያ ኢላቶ። ማዕርግ ግን ነታ ስእሊ ምእላይ ምኽንያት ነይርዎ እዩ። ሙሉእ መዓልቲ ኣዋልድ ምስ ረበሽኦ ኣብ ካልእ ነገር ከይኣቱ እዩ ስእሉ ኣልይዎ። ኮኾብ እውን ኣጋጣሚ ነታ ስእሊ ክትረኽባ ትኽእል እያ። ነታ ናቱ ስእሊ ኣልዩ ንፍናን ስኢሉ ሓድሽ ስእሊ ኣብ ናቱ ፌስቡክ ፖስት ገይርዎ። ፍናን ኣዝዩ ሽኮሪና ቆልዓ እዩ። ንእሽተይ ቆልዓ ስለ ዝኾነ ግን ከም ማዕርግ ክጽሕፋሉ ኣይክእላን እየን። ብልክዕ እውን ስእሉ ምስ ኣለዮ ሓደስቲ ኣዋልድ ኣይጸሓፋሉን። እተን ዝተላለየን ግን ጸጸኒሐን ምቁረይ ኣይገደፋን። እቲ ሶሻል ሜድያ ንዕኡ ፋልማይ ስለ ዝኾነ ኣፍልጦ የብሉን እምበር ደስ ዝበለካ ወዲ ሰብ ክትላለ ቀሊል ምዃኑ ቀስ ብቐስ ክርድኦ ግዜ የድልዮ እውን ነይሩ እዩ። ምሸት ክድቅስ ኢሉ ኣብ ዓራት ምስ ወደቐ ዊንታ ደው ኢላትሉ። ቢብን ትርሓስን ኣይነበሩን። ብሓንሳብ ክዛወሩ ንደገ ወፂኦም እዮም። ፍናን ድማ ኣብ ሳሎን ኮይኑ ፊልም ይርኢ። ሽኮሪና፣ ከመይ ውዕልካ? ነፊዕኻ ግዳ ስእሊ ኸኣሊኻ። ዊንታ ዘይግድሳ ዕላል ብሓንሳብ ኣዋዕዋዕታ። ማዕርግ ጸኒሑ እዩ ዝምልሰላ። ቀልጢፉ ኣይዛረብን። ዛሕሉ ደስ ኣይበላን። ውዒ ወዲ እዩ ዝብርሃ። እተን ጸኒሑ ዘውፀን ቃላቱ ስለ ደስ ሕቓን ደስ ዝብላኣን ግን ከይሰሓብ ኣይተረፈን። ማዕርገይ፣ ስእልኻ ድማ ተሓጒሰ። እንኳዕ ኣለኸያ። እዘን ሃርጋፋት ኣዋልድ ክርብሻኸ። ምሽ ኣለካ? ከይተኣምነን። ስራሕ ዝበሃል የብለንን። እግረን ኣብ ሳሎን ሰቒለን መሕለፊ ግዜ ክገብራ ኸያን ዝደልያ። ንሳ ዘረባ ትቕጽል። ንሱ ስቕ ኢሉ ይሰምዕ። ዊንታ ንዕኡ ካብተን ካብ ዝውለድ ዝፈልጠን ኣዋልድ ፍልይ ዝበለት ጓል ኮይና ረኺብዋ። ድፍረት ገይራ ሓሳባታ ምግላጻ ንድላያ ከም ድላያ ክትገብሮ ናቱ ባህርያት እውን ከምኡ ስለ ዝኾነ ኣይጸልኦን። ገለገለ ዘረባታታ ግን እዚኣ ጥዒት ድያ ክሳብ ዝብል እዮም ዝገብርዎ። ምሒር ናጽነት ስለ ዘለዋ እያ ትኸውን የመኽንየላ። ንሓንሳብ ከዓ ናይ ስነ ኣእምሮ ጸገም ደኣ ከይህልዋ ይብል። ገለ ጽባቐ እውን ኣስተብሂልላ። ዊንታ ውሽጣ ዋላ ሓንቲ ክፋእ ዘይብላ ጓል ክትከውን ከም ትኽእል ባህርያታ ውሑድ ምስክር ኮይኖም እዮም። ክሓተክ ዊንታ፣ ርግእ ኢሉ ሕቶ ከቕርበላ ምዃኑ ሓቲትዋ። ናይ ማዕርግ ሕቶታት ክብድ ዝበሉ ኮይኖም ነቲ ሰብ እንታይ ዓይነት ኣተሓሳስባን ህይወቱን ኣለውዎ ክግምግም እንተ ደኣ ደልዩ ይሕግዝዎ እዮም። ምስ ዝኾነ ሰብ ተተላልዩ ድማ ሕቶታት ሓቲቱ እዩ ነቲ ሰብ ዝፈልጦ። ሰብ ነፃ ኮይኑ ክቐርበኒ እንተ ደኣ ኮይኑ መጀመርታ ኣነ ነፃ ኮይነ ክቐርበለኒ ዝብል ርድኢት ነይርዎ። ምስ በዓል ሄርሞንን ኮኸብን ዝተፃወቶ ፀወታ ከይኣመነሉ ንህልኽ እዩ ገይርዎ። ብዙሕ ሽግር እውን ኣምፂሉ እዩ። ስለዚ ኣብታ ሰዓት ማዕርግ ኮይኑ ንማዕርግ ዘኪሩ ንሱ ኮይኑ ክቐርባ እዩ ወሲኑ። ዊንታ፣ ንስኺ ጓል ክንደይ ዓመት ኢኺ? ኣታ ንጓል እኳ ዕድመ ይሕተት እንዲ ግን ንሓና ኣየግድሰንን እዩ። ኣነ ጓል 25 ዓመት እየ። ንስኻ ኸ ሽኮሪና? ዊንታ ዝተሓተተታ ምልስ ኣቢላ ናብ ሕቶ ኣተወት። ዕድል እውን ኣይሃበቶን። ማዕርግ ኣይደንጎየን። ወዲ 21 ዓመት ምዃኑ ነጊርዋ። ዊንታ ከም ግምታ ብዕድመ ካብኣ ዝንእስ ምዃኑ ኣረጋጊጻ። ንሳ ብከምኡ ስለ ዘይተኣምን ነዚ ወዲ ትዕበዮ ኣይትዕበዮ ኣብ ናታ መስመር ከም ተእትወያ ትፈልጥ። ንማዕርግ ድማ ፈዛዝ ምዃኑ ሪኣ ከም ድላያ ተኣዚዙ ክነብረላ ዝኽእል ምልኩዕ ወዲ ምዃኑ ብውሽጣ ተቐቢላቶስ ንኽተተግብሮ ከምቲ ንሳ ተኣምነሉን ትቕበሎን ክትከውን ፈቲና። ማዕርግ በሊሕን መስተውዓልን ብዙሕ ነገር ዝፈልጥ ኣይመሰላን። ካብ ኤርትራ ስለ ዝመጸ ውሑድ ኣፍልጦ ኣለዎ ዝብል ርድኢት ስለ ዝነበራ ዘረባኣ ኣይትሕልዎን። ኣተሓሳስባኣ ከይትምዘን እውን ኣብ ግምት ኣይትእትዎን። ካልኣይቲ ሕቶ ኣላትኒ። ኖ ጽናሕ፣ ኣነ ሓንቲ ሕቶ ዘይሓተትኩኻስ ካልኣይቲ ሕቶ ክትሓተኒ? ኣፍቃሪት ኣላትካ ዶ? ክንዲ ገለ ሕቶ ድብ ኣቢላትሉ። ማዕርግ ገጹ ፍሽኽ ኣበሎ። እንታይ ዓይነት ደፋር ጓል እያ በለ። ቁሩብ ንኽዛረብ ዕድል ኣይሃበቶን። ክምልሰላ ደልዩ። ክምልሰላ እንተኾይኑ ግን ልክዕ ክምልሰላ። ነይራትኒ እምበር የብለይን። ነይራትካ? እሂ፣ ተፈላለኹም? ኮሚታት እዩ። ዋ፣ ገዲፍካያ ዲኻ? ንሳ እምበር ገዲፋትኒ። ፍቕሪ ኣይነበራን። ኣነ ይመስለኒ ጎዲለያ ገዲፋትኒ። እወይ ሓወይ፣ እሞ ኸ ክኢልካያ ዶ? ኣይከኣልክዎን። ግን ከም ዝኸኣልክዎ መሲለ ንሕልናይ ዘታልሎ። ውሽጠይ ካሊእ ዝብለኒ። እውይ፣ ተስፋ ከለካ ዶ ክትራኸቡ? ኣይመስለንን። ንሳ ልባ ንኻልእ ኣዳም ሂባታ እያ። ሓቃኻ፣ ብዙሕ ኣይንፋለጥን ኢና። ንስኺ ብሽወደን እያ ትቕመጥ ምሽ? ንሳ ኸማን እኮ ብሽወደን እያ ትቕመጥ። ብሓቂ በል፣ ስእላ እስከ ስደደለይ፣ ምናልባት እኮ ይፈልጣ ክኸውን እየ። ኖ፣ ስእላ የብለይን። ትሓብኣኒ ኣለኻ? ናይ ኣፍቃሪትካ ስእልስ የብልካን? የብለይን። ብሓንሳብ ዝኾንናየን እዋናት ኣዝየን ውሕዳት እየን። ተምሃሮ ሃይስኩል ከለና ኢና ንፋለጥ። ማዕርግ ዘረባ ቀጺሉ። መልሲ ካብ ዊንታ ኣይነበረን። ሃለው ደጋጊሙ ጸዊዑ። ሞባይሉ ተረኣያ ባንድል ናይ ኢንተርነት ከም ዝወደአት መልእኽቲ ኣጽኒሓትሉ። ዊንታ ክሳብተን ብሓንሳብ ኮይና ይንፈልጥ ኢና ዝብላ ቃላት እያ ሰሚዓቶ። ከመይ ገይሮም ደኣ ፍቑራት ኮይኖም እሞ ድማ ስእሊ ዘይብሎም? ከይተመለሰላ ቴሌፎን ዓጽያታ። ብመስመር ክድውለሉ ደልያ። ቴሌፎንካ ስደደለይ ኢላቶ ግን ኣይሰደደላን። መስመር ዝቖረጸ ሓሪቕዋ። ናይ ሱዳን ጸገም ኢንተርነት ከም ዘሎ ስለ ዝተረድኣ ግን ንማዕርግ ኣይሓዘትሉን። ድሕሪ ቁሩብ ግዜ ኮኸብ ምስ ደወለትላ፣ "ኮኸበይ ከመይ ኣምሲኺ? ክጽበየክ እንደ ጸኒሐ። በሊ ሻወር ክገብር እሞ ክምለሰክ እየ፣ ንእሽተይ ግዜ ሃብኒ" ኢላ ቴሌፎና ዓጽያ ኣብ ሻወር ኣተወት። ማይ ኣብ ነብሳ እንዳፈሰሰ ዕላል ማዕርግ ደጋጊማ ናብ እዝና ኣምጸቶ። ነቲ ዕላል እውን ባዕላ ቀጸለቶ። ካብ ኣፍቃሪት ነጻ ክኾነላ ድሌታ ነይሩ። ካብ ዘይኮነ ግን ነጻ ገይራ ልቡ ምሉእ ብምሉእ ክትውንና ሃቀነት። ገና ዕላል ፍቕሪ ከይጀመረላ ፈቃር ወዲ ምዃኑ ኣይተኸወላን። ትርሓስ ሰንበት ምሸት ክንዛወር ኢና ኢላ ንቢቢ ሒዛቶ ንከተማ ወጺኣ። ኣብ ሓደ ጽምው ቦታ ክልቲኦም ኮፍ ኢሎም ሕሉፍ ዛንትኦም ከዕልሉ ጀሚሮም። ቁስላ ከይጎድኣ ኢሉ መዓልታት ጸይርዎ ስቕ ዝበለ ጉዳይ ውሉዱ ትርሓስ ባዕላ ጀሚራትሉ። ሓደ ኢላ ድማ ዘሕለፈቶ ዛንታ ኣዕሊላቶ። ውላዳ ብህይወት እያ ገዲፋታ። ጓል ምዃና እውን ኣፍሊጣቶ። ከይሓብአት እቲ ኩሉ ዘጋጠመ ዘርዚራ ነጊራቶ። ናይቲ ኩሉ ሕማቕ ዛንታ ተሓታቲ ንሱ ምዃኑ እውን ቢቢ ንነብሱ ተኣመነ። ባዕሉ ንባዕሉ ተኣመነ። ትርሓሰይ፣ ውላደይ ደኣ ይርከቦ እምበር ዝሓለፈ ኩሉ ሓሊፉ እዩ። ኣነ ኩሉ ታሪኽ ህይወተይ ሓደ ብሓደ ኣብ መጽሓፍ ኣስፊረዮ ኣለኹ። ብዙሓት ሰባት እውን ክመሃሩሉ ይኽእሉ እዮም። እታ መጽሓፍ ተሓቲማ ግድን ናብ ሰብ ክትዝርጋሕ ኣለዋ። ትርሓሰይ፣ ካልኣይ ከኣ ሓደራ ኣለኒ። ክትግበር ዘለዋ ሓደራ። ሓደራይ ገይረ ክቐስን ክትሕግዝኒ ይደሊ ኣለኹ። ኣብ እስሪ ቤት ሓደ ዓይነት ሓጢኣት ዝነበረና ኣዝየ ዝፈትዎ ዓርከይ ነይሩ። ጽቡቕ ነገር ኢና ኣሕሊፍና። ዘሕዝን ታሪኽ ኣሎ። ሓሚሙ ኣብ ኣጋ ሞቱ ዝገደፈለይ ለበዋ ኣሎ። ሓደራ ኢልኒ። ውሉደይ ረኺብካ ሕቖፎ ኢልኒ መይቱ። ውሉዱ ግን ኣበይ ከም ዘሎ ክረኽቦ ኣይክእልን እየ። ዝኾነ ኣድራሻ ኣይገደፈለይን። ኣድራሻ ክነግረኒ እንዳበለ ኣፉ ተዓጽዩ። ካብቲ ዘዕልለኒ ዝነበረ ግን ብዙሕ ነገር ተረዲኤ ኣለኹ። ኣቲ ትርሓሰይ፣ እንታይ ዓይነት ሰብ ኢና? ከመይ ዓይነት ሰብ ኢና ነይርና? ሕሰብዮ እሞ፣ ማዕረ ክንድዚ ጓሓፋት ከምኡ ድና ተፈጢርና ኮይና? ቢቢ፣ ኣይትንባዕ። ኣብ ሕሉፍ ኣይንበርን እንዶ ክትብለኒ ጸናሕኻን። እቲ ውላዱ ግን ኣበይ ይህሉ? ወላ ሓንቲ ዝፈልጦ የብለይን ትርሓሰይ። ካብታ ገበንን ሓጢኣትን ዝገበርኩላ ኣስመራ ክሃድም ስለ ዝደለኹ እምበር፣ ነዛ ሓደራ ኣብ ኣስመራ ምፈታሕክዋ ነይረ። ድኳን ናይታ ዝበለኒ ሰበይቲ ኣነ ይፈልጦ እየ። ምስታ ሰበይቲ እውን ብዙሕ ሕማቕ ነገር ገይረ እየ። ኣብ ርእሲ ሓዳራ እየ ወሊድላ። ካብታ ከተማ ግን ብቕልጡፍ ክስወር ነይርኒ። ዝኾነ ሰብ ክርእየኒ ኣይደለኹን። እዚኣ ከይተግበርኩዋ ወጺአ። ስለዚ ሓደራኺ፣ ሰብ ክንሓታትት ኣለና። ደሓን ደሓን፣ ጸገም የለን። ናባይ ግደፎ እዚ። ብዙሓት ዝፈልጦም ሰባት ስለ ዘለዉ ተረጋጊእኻ ኩሉ እቲ ቦታ እንተ ደኣ ሓቢርካኒ ክንረኽቦም ንኽእል ኢና። ውላድና እውን ክንረኽቦ ኢና። ሕራይ ቢቢ። ክልቲኦም ዓይኒ ንዓይኒ ተጠማሚቶም። ትርሓስ ኢዳ ሰዲዳትሉ። ቢቢ እውን ኢዱ ኣብ ርእሲ ኢዳ ሰቒጡ። ክልቲኦም ናይ ዓይኒ ፍቕሪ ተጠማመቱ። ዊንታ ካብ ሻወር መጺኣ ሞባይል ኣልዒላ ናብ ኮኾብ ደወለት። ኮኾብ ቀትሪ ዝጀመረትላ ዕላል ትኽ ኢላ ክትኣትዎ ተበገሰት። ምስ ዊንታ ግን ዕላል የለን። ዊንታ ናታ ጉዳይ ከይወደአት ናይ ሰብ ክትሰምዕ ዓቕሊ የብላን። ኮኾበይ፣ ምስቲ ወዲ እንድየ ተራኺበ ጸኒሐ። ምስክናይ፣ ኣፍቃሪቱ ድማ ምሳኻ ፍቕሪ የብለይን ኢላ ገዲፋቶ። ከደንግጸካ ምሽ? በቲ ሓደ ኸኣ ንዓይ መፍቶት ኮይኑለይ። ዊንታ፣ ብዛዕባ ነብስኺ ጥራይ ኣይትሕሰቢ፣ ንዓይ ከኣ ስምዕኒ። ብዛዕባ ነብሰይ ኣይኮንኩን ዝሓስብ ዘለኹ ኮኾበይ። ንእግሪ መንገደይ ክነግረኪ ኢለ። ንዘይፈልጣ ጓል እዩ ኣፍቂሩ መስለኒ። ስእላ ስደደለይ ተበልኮስ ኣይፈልጣን ይብለኒ። ዓርኩ ኸኣ ኣብዚ ዓዲ እያ ደላ። ናይ ሎሚ ፍቕሪ እምበር መጫወታ ጌርኩሞ ደቂ ሎሚ። ዊንታ፣ ስቕ ክትብሊ ትኽእሊ? ሓቀይ ኮኾብ፣ ጽቡቕ ገይረ ክላለዮ ኢለ እምበር ኣብ ግሩፕ እትየ እኮ ክላለየኪ እየ። እንታይ ኮንኪ ደኣ ክዳ ትሓርቂ? ዊንታ፣ ቴሌፎን ክዓጽዋ እየ። ኖ፣ ኮኾበይ ስለምንታይ ትዓጽውያ? ሃተውተው ምሽ ኣብዚሕልኪ? ደሓን በሊ ቀጽሊ፣ ይቕሬታ፣ ይቕሬታ፣ ይቕሬታ። እንታይ ክቕጽላ እቲ ዊንታ? ኩሉ ሓሳባተይ እኮ ፋሕ ኣቢልክለይ። ሙሉእ ምሸት ክጽበየኪ ከም ዘየምሰኹ። ረቢሽክና እኮ። መን እዩ ስሙ እቲ ወዲ? ኮኾብ ስለምንታይ ንዊንታ ሽም ናይቲ ወዲ ከም ዝሓተተታ ኣይተረድኣን። እቲ ወዲ ተደጋጋሚ ስለ ዝተላዕለ እያ ትኸውን ግን ሽሙ ዝሓተተታ። ዊንታ ስም ናይ ማዕርግ ኣይሓብአትላን። እቲ ወዲ ደኣ ሽሙ ከማን ክጥዕም መዓት እያ። ማዕርግ እዮም ኢሎሞ፣ ይግብኦ እዩ። ማዕርግ? ማዕርግ? ማዕርግ ዲኺ ዝበልኪ? ነታ ስም ሰለስተ ግዜ ደጊማታ። ክቡራት ሰማዕቲ፣ ዛንታ ሃይስኩል መበል 34 ክፋል ኣብዚ ተዛዚማ ኣላ። መበል 35 ክፋል ድማ ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ብሽዑ ድማ ኣብ ዘለናዮ ሰላምን ጥዕናን ንኹላትና። በሉ እስከ ንቐጽል። ሄርሞንን ማክዳን እንታይ ከም ዝገበራ ኣይፈለጥናን። ኣቦይ ተወልደ ኣብ መሬት ወዲቖም ኣለዉ። ብህይወት ክተርፉ ዶ ይኾኑ? ማዕርግ ብዛዕባ ሰንሰርቲ ሓበሬታ ይእክብ ኣሎ። ገለ ካብ ታሪኹ ንዊንታ ትንክፍ ኣቢልላ ኣሎ። ዊንታ ዋዒኣ ዘምጽኦ ሽም ማዕርግ ጸዊዓ ንኮኾብ ኣሰንቢዳታ ኣላ። ዛንታ ክትቅጽል እያ። ንሕና ድማ ንቕጽል። ርክብና ረቡዕ ናይ ምሸት እዩ ክኸውን። ርሑስ ቅንያት ቅዱስ ዮሃንስ ይግበረልና። ኣብ ዘለናዮ ሰላምን ጥዕናን ንኹላትና።